ሰላም ተኸታተልቲ መደብ ፍረ ጻዕሪ፣ ንሎሚ ኣብ ጸባን ውጽኢት ጸባን ዘተኮረ መደብ ኢና ሒዝና ቀሪብና ዘለና። ነዚ ኣብነት ክኾነና ኸኣ ትካል ዛክ ሒዝና ቀሪብና ኣለና። ሰናይ ምክትታል። ራኢ ዘለዎ ሰብ ናበይ ከም ዝኸይድ፣ ኣበይ ከም ዝበጽሕ ይፈልጥ እዩ። ምንባር ዝሓቶም ነገራት ብዙሓት እዮም። ኩሉ ክንገብሮ ንደሊ፣ ግን ብስራሕ እዩ ዝብጻሕ። ሎሚ ተበጺሑ ዘሎ ምዕባለታት ውጽኢት ስራሕ ደቂ ሰባት እዮም። ሕርሻዊ ንጥፈታት ብቐንዱ ምስ መግቢ ደቂ ሰባት ዝተኣሳሰረ እዩ። ጉዳይ መግቢ ጉዳይ ህይወት ስለ ዝኾነ፣ ብደረጃ ዓለም ሓደ ካብቲ ዝለዓለ ኣተኩሮ ተዋሂቡ ዝስራሓሉ ዘሎ ጉዳይ እዩ። በዚ መሰረት፣ ውድብ ምግቢ ዓለም 2030 ጥሜት ንምውጋድ መደብ ሓንጺጹ ይርከብ። ንሕና እውን ከም ኣካል ማሕበረተሰብ ዓለም ኣብዚ መዳይ ብዝለዓለን ቅድሚ እዚ ግዜ ንምውዳእን ክንሰርሓሉ ይግባእ። መንግስቲ ውሕስነት መኣዛዊ መግቢ ንምርግጋጽ ምእንቲ ክከኣል፣ ኣብ ከዘንቲ ማይ ዝተሰርሑን ኣብዚ እዋን እዚ ዝስርሑ ዘለዉን ሓደ ካብቲ ጭቡጥ መርኣያ እዩ። ድሕሪ ማይ ዝመጽእ እንተ ደኣ ሃልዩ፣ ምዕቃብ ሓመድን ማይን እዩ። ትሕዝቶ ማይና ብውሕሉል ኣገባብ ኣብ መዓላ ምስ እነውዕሎ፣ ዝተፈላለዩ ኣሕምልትን ፍረታትን፣ ውጽኢት ስጋ፣ እንቋቑሖ፣ መዓር፣ ከምኡውን ጸባን ውጽኢት ጸባን ከነፍሪ ንኽእል። እዞም ዓይነት መግቢ መኣዛዊ ትሕዝቶ ስለ ዘለዎም፣ ኣብ ሕብረተሰብ ዓቢ ረብሓ ኣለዎም። ዛጊት ኣብዚ መዳይ እዚ ተሰሪሖም ዘለዉ ስራሕ ዝምስገን እኳ እንተኾነ፣ ካብ ዘቤታዊ ሃልኪ ወጺእና እውን ክሳብ ሰደድ ክንሰርሕ ስለ ዝግባእ፣ ዝያዳ ስራሕ ይሓተና። ናይ ሎሚ ኣብነታውያን ሓረስቶት ኣብ ደቀምሓረ ዝርከብ ትካል ዛክ ክኸውን እዩ። እዚ ትካል ካብ ዝምስረት ልዕሊ 20 ዓመት ኣቑጺሩ ይርከብ። ኣብዚ ናይ 20 ዓመት ጉዕዞኡ ዘርኣዮ ለውጢ፣ ዘጋጠሞ ብድሆ፣ ዘመዝገቦ ዓወት እንታይ ይመስል? እዚ መደብ እዚ ክምልሶ እዩ፣ ክትከታተሉ ብኽብሪ ንዕድም። እዚ ስራሕ እዚ ክጅምር ከሎ፣ መጀመርያ ኣብ 1996 ብክልተ ከብቲ ጥራይ እዩ ተጀሚሩ። ነዚ ዝጀመሮ ከኣኒ፣ ሕጂ ብህይወት የለን፣ ዘካርያስ ፍስሃየ ወዲ ርግኦ ብሎ በዓል ቤተይ ማለት እዩ ጀሚርዎ። ኣብቲ ግዜ እቲ ኣነ ሕጂ መምህር እየ ነይረ። ብክልተ ከብትን ገለ ውሑዳት ደርሁን፣ ካብ 200 እንተበዝሓ ክሳብ 300 ዝኣኽላ ደርሁ ጥራይ እየን ነይረን ኣብዚ ግዜ እዚ። ሕጂ ካብ 96 ክሳብ 2008 ዓመተ ምህረት ዘሎ ግዜ ግን ብዙሕ ላዕልን ታሕትን ውጻእ ውረድ ነይርዎ እንድዩ እቲ ስራሕ። ኣብ ከባቢ 2008 ክንበጽሕ ከለና ግን እተን ዝነበራ ናይ ጸባ ከብቲ ክሳብ ቁጽረን ማለት እዩ፣ ብዝሐን ክሳብ 50 ከብቲ በጺሐን። ብጸባ ኸኣ ካብ 400 ክሳብ 500 ሊትሮ ዝበጻሕናሉ ግዜ ነይሩ እዩ። ሕጂ ኣብዚ ግዜ እዚ ኣብ 2008 ኣነ ሕጂ ነዚ ስራሕ እዚ፣ ነዚ ናይ ሕርሻ ስራሕ መኣስ እየ ሙሉእ ብሙሉእ ተጸንቢረ? 2004። ክሳብ 2004 ኣነ መምህር እየ ነይረ። ግን ማዕረ ማዕሪኡ ኸኣ በዓል ቤተይ ክሕግዝ ኢለ እየ ዝጀመርክዎ። ምርባሕ ከብቲ ዛክ ብውሑድ ከብቲ ዝጀመረ ኮይኑ፣ ኣብዚ እዋን እዚ ሓደ ካብ ብኣብነት ዝጥቀስ ትካል እዩ። ናብዚ ደረጃ ንኽበጽሕ ዘካየዶ ጻዕሪ እንታይ ይመስል? ብሓፈሽኡ ነዚ ኩሉ ትሪኦ ዘለኻ ዝምልከት እንድሕር ኮይኑ፣ ክንጅምሮ ከለና ዋላ ሓንቲ ኣይነበረን። ኣብዚ ገለ ኣረጊት ገዛውቲ ነይሩ። እዚ ሕጂ ብምሉኡ ምስ ምጅማር ናይቲ ስራሕ ግን ናይቲ ምርባሕ ከብቲ ናይ ግድን እዩ፣ ገዛ ከድልየካ እዩ። እቲ ጀርዲን እውን ዋላ ካብ ወለዲ ዝመጸ ይኹን ምትዕርራያት ከድልዮ እዩ። ኣብኡ ሓምላይ መግቢ ከድልየካ እዩ፣ ኣብቲ ናይ ሕርሻ ቦታ ማለት እዩ። ኩሉ እዚ ትሪኦ ዘለኻ ህንጻታት ሕጂ ካብ 96 ክሳብ 2008 ኣቢሉ ዝተሰርሐ። ጀማሪ ምርባሕ ከብቲ ዛክ በዓል ቤታ ኣቶ ዘካርያስ ፍስሃየ እዩ። ይኹን እምበር ካብዛ ዓለም ብሞት ተፈልዩ። ወይዘሮ ኣብረሀት ጎኒ ጎኒ በዓል ቤታ ትሰርሕ ስለ ዝነበረት ክሳብ እዚ እዋን እዚ ድርብ ሓላፍነት ተሰኪማ ትካላ ብጽቡቕ ትመርሕ ኣላ። ከብቲ ክትሪኦ ከለኻ ቀሊል ኣይኮነን። ከብቲ ንኽትኣሊ ሕማማት ኣሎ፣ ንዐን ዝምልከት ምድቓል ኣሎ፣ ኣመጋግባ ንዐን ዝምልከት ኣሎ፣ ጽሬት ኣሎ፣ ምሕላብ ኣሎ፣ ኣተሓሕዛ ሰራሕተኛታት ኣሎ። ነዚ ብምሉኡ ሕጂ መብዝሕትኡ ግዜ ኣነ ሕጂ እቲ ዝዓበየ ተመክሮይ፣ ዝበዝሐ ተመክሮይ ሕጂ ገሊኡ ብስልጠና ዝረኸብክዎ እዩ። ገሊኡ ከዓኒ ኣብቲ ውሽጢ ስራሕ ብምእታው ዝረኸብክዎ ተመክሮ እዩ። ሕጂ ብስልጠና ክብል ከለኹ ሕጂ ኣነ ማሕበር ኣለዋኒ። ማሕደኤ ዝበሃላ ማሕበር ሕርሻዊ ንግዲ ደቂ ኣንስትዮ ኤርትራ ማእከላይ ቤት ጽሕፈቱ ኣብ ኣስመራ እዩ። ኣብ ትሕቲ ጽላል ሚኒስትሪ ሕርሻ እዩ ዝነጥፍ። ሕጂ ኣነ ቀጻሊ ስልጠናታት እዩ ካብኡ ዝወስድ። ምኽንያቱ ሓደ ነገር ክትበጽሖ እንድሕር ኮይንካ ናይ ግድን ኣይኮነን ኣብቲ ስራሕ ብምእታው ጥራይ ኣይኮንካን። ናይ ግድን በቲ ስነ ፍልጠት፣ በቲ ሳይንሳዊ መንገዲ ክትምራሕ ኣለካ። ንሱ ክትረኽቦ እንድሕር ኮንካ ኸዓ ናይ ግድን ስልጠና ክትረክብ ኣለካ። ሓጸርቲ ይኹኑ ነዋሕቲ ስልጠናታት ብሚኒስትሪ ሕርሻ በዚ ማሕበር እዚ ዝወሃብ ስልጠናታት ኣሎ። ንዕኡ እንዳተሳተፍኩ እየ ኣነ ብደረጃ በጺሐ። እዛ ማሽን እዚኣ ከይሰርሐት ንነዊሕ ዓመታት ምስቲ ማሽናት ዝመጸት እንድያ ነይራ። ንነዊሕ ከይሰርሐት ዝጸንሐት ስለ ዝነበረት ነዚኣ ኸዓ እዚ ትካል እዚ ከስርሓ ኣለዎ። ከስርሓ እንድሕር ኮይኑ ብውሽጣዊ ዓቕሚ ስለ ዘይተኻእለ ሕጂ ካብ ጀርመን ዝመጹ ኣለዉ። ሰስ ይበሃሉ። ኤክስፐርትስ እዮም። ልዕሊ ዕድመ እዮም፣ ልዕሊ 60 ዓመት እዮም። እዚኣቶም ሕጂ ዝለዓለ ክእለት እዩ ዘለዎም። ነዚ ክኢላ እዚ ዓዲመ ምስ ኣምጻኽዎ ንክልተ ሰሙን ዝኣክል ዳርጋ ካብ 12 ሰዓት ንላዕሊ ኣብ መዓልቲ እንዳሰራሕና ነዛ ማሽን እዚኣ ሎሚ ካብቲ ብኢድ ምምላእ ብኢድ ምዕሻግ ወፂኡ እዚ ትካል እዚ ኣውቶማቲክ ኮይኑ ኣሎ ማለት እዩ። ብማሽን ዝተዓሸገ ርግኦ ኣብ ዕዳጋ ከነቕርብ በቒዕና ኣለና ማለት እዩ። ብሳላ እዚ ኤክስፐርት፣ ካብዚ ኤክስፐርት እዚ ሕጂ ብዙሕ ኢና ተማሂርና። ንሕና ብዙሕ ንሰርሕ ይመስለና እምበር፣ ኣነ ሕጂ ንነብሰይ ብዙሕ ዝሰርሕ መስለኒ። ንዕኡ ምስ ረኣኹ ግን ዝጎደለኒ ነገራት ከም ዘሎ ተገንዚበ፣ ተማሂረ ካብኡ ማለት እዩ። ዓቢ ነገር ተማሂረ እየ ካብቲ ሰብኣይ። ተመክሮ ትካል ዛክ ልዕሊ 20 ዓመት ኣብ ጸባን ውጽኢት ጸባን ዝሰርሐ ትካል እዩ። ቀንዲ ምስጢር ዓወት እዚ ትካል እንታይ እዩ? ሓደ ሰብ ኣብ ከምዚ ዓይነት ስራሕ ንኽሰርሕ እንታይ የድልዮ? ክንብል ንወይዘሮ ኣብርሀት ሓቲትናያ ነይርና። መጀመርያ ፍቕሪ እዩ ዘድልየካ። ፍቕሪ እንድሕር ዘይሃልዩካ ኣብቲ ስራሕ፣ ነቲ ስራሕ ክትሰርሖ ከማን ክትሓስብ የብልካን። ፍቕሪ እንድሕር ሃልዩካ ግን ልክዕ ከም ሰብ ኢኻ ትሪኣ። ምክንያቱ ፍጥርቲ እያ፣ መግቢ ከድልያ እዩ፣ ጽሬት ከድልያ እዩ፣ ሕክምና ከድልያ እዩ፣ ክትሕለብ ኣለዋ፣ ክትወልድ እያ፣ ብዙሕ ነገራት እዩ ዘድልያ። ሕጂ ኩሉ ግዜ 24 ሰዓት ኣዝዩ ሓያል ዝኾነ ክንክን እዩ፣ ኢንተንሲቭ ኬር እዩ ዘድልያ ማለት እዩ ንሓን ንዝኾነት፣ ምክንያቱ ህይወት ዘለዋ ነገር ስለ ዝኾነ መጀመርያ ግን ፍቕሪ እዩ ዘድልየካ። ኣባል ሚኒስትሪ ሕርሻ ኣቶ ጎይትኦም ሃብተማርያም ካብ ብቐረባ ንትካል ዛክ ዝከታተል ሓኪም ስነ እንስሳ እዩ። ዘካርያስ ስራሕ እዚ ካብ ዝጅምር፣ ኣነ ዘርከብኩሉ ካብ 98 ዓመተ ምህረት ጀሚሩ እዩ። እዚ ሰብ እዚ ክልተ ከብቲ ሒዙ እዩ ኣብዛ ቦታ እዚ፣ ኣብዛ ትካል እዚኣ ጀሚርዎን። ኣተሓሕዛ ሕማቕ ነይሩ፣ ምኽንያቱ መጀመርያ ምስ ምንባሩ፣ ግን እቲ ቀንዲ ብልጭኡ እቲ ሰብ ምስ ሚኒስትሪ ሕርሻ ጥቡቕ ዝምድና ስለ ዝነበሮ፣ መዓልትን ለይትን ምሳና ይሰርሕ ስለ ዝነበረ፣ ብዙሕ ግዜ ስልጠና ወሲዱ፣ ብዙሕ ግዜ ትምህርቲ ምስ ወሰደ፣ ካብ መዓልቲ ናብ መዓልቲ ምምሕያሽ እንዳምጽአ መጺኡ። ካብ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ 10 እንዳበለ እዘን ከብቲ እዚአን ናብዚ ደረጃ እዚ ከብጽሐን ክኢሉ ማለት እዩ። እዚ እንታይ እዩ? ሓደ ግዱስ እዩ። ካልኣይ፣ ካልእ ስራሕ የብሉን፣ ከም ካልኦት ተወሳኺ ስራሕ የብሉን። እታ ፊልድ እዚኣ ስለ ዝኾነት፣ ኩሉ ሻዕ ምስአን ስለ ዝከታተለን፣ ምስ ሚኒስትሪ ሕርሻ ጥቡቕ ዝምድና ስለ ዝነበሮ፣ ዝንህቦ ትምህርትን ስልጠናን ኣብ ግብሪ ስለ ዘውዕለን ኣብዚ ደረጃ እዚ ክበጽሕ ክኢሉ። ደሓር እዘን ከብቲ እዚአን እንዳረብሓ፣ እንዳበዝሓ፣ እንዳበዝሓ ምስ ከደ፣ እቲ እቶቶም እንዳበዝሐ ምስ ከደ፣ ከተዳቕለን ኣለካ፣ ብምድቓል ክቕየር ኣለዋ ዘርኢ ምስ ተባህለ፣ ኣብዚ ዞባ ደቡብ ናይ ምድቓል ዘርኢ ኣገልግሎት ኣይህብን ስለ ዝነበረ፣ ካብ ማእከላይ ቤት ጽሕፈት፣ ካብ ቪላጆ፣ ብገዛእ ትራንስፖርቱ ድዩ ኣበሉ ከፊሉ፣ ነዘን ከብቲ እዚአን ብሙሉአን ኣዳቒሉ ኣብዚ ደረጃ ኣብጺሕወን። 10፣ 12፣ 9 ዝሕለባ ዝነበራ ላም ክሳብ 30 ሊትሮ ንመዓልቲ፣ 27፣ 25፣ እዚ ኮመን እሱ ኣብ ዝነበረሉ ግዜ ቀይርዎን ማለት እዩ። ዘርኢ መስ ኣመሓየሸ ማለት እዩ። ብዝያዳ ግን ኣብቲ ፕሮሰሲንግ ፕላንት ጸገም ክመጽእ ኢልና ሓሲብና ስለ ዝነበርና፣ ኣብርሀት ግን ነቲ ጆብ ዲስክሪፕሽን እንታይ እሞ ናይ ስራሕ ምክፋል ገይሮም ስለ ዝጸንሑ ዋላ ሓንቲ ጸገም ኣይገጠሞም። ንገዛ ርእስና ይጽግማ ክኸውን ኢለ ሓሲብና ነርና። ነዚ ፕሮሰሲንግ ፕላንት ግን ንሳ ሒዛቶ ስለ ዝጸንሐት ዋላ ሓንቲ ጸገም ኣይመጸላ። ኣብቲ ኣተሓሕዛ ናይ ከብቲ ከመይ ክትገብር እያ ኢልና ትከታተልም ስለ ዝነበራ፣ እቶም ደቁ ኳ ነቲ ዕድመ እቲ ስለ ዝበጽሑ ዋላ ሓንቲ ጸገም ኣይመጸን። ክሳብ ሕጂ ንሱ ብማቱ ኣብዚ ገዛ ዝመጸ ለውጢ የለን። እኹል ምህርቲ ጸባ ምስ ዝህሉ፣ ናብ ምምስራሕ ውጽኢት ጸባ ከተካይድ የኽእለካ። ዕዉት ምህርቲ ጸባ ንኽትረክብከ እንታይ የድልየካ? ሓንቲ ላም ካብ 70 ኪሎ ግራም ክሳብ 1 ኩንታል መግቢ ክትምገብ ኣለዋ ይብሉኻ፣ በቲ ስታንዳርድ ማለት እዩ። ካብዚ ሕጂ ካብቲ ትምገቦ እቲ 70 ሚእታዊት ካብቲ ሳዕርን ሓምላይ መግብን ክኸውን ኣለዎ። እቲ ዝተረፈ 30 ሚእታዊት ከኣ እቲ ናይ ኮንሰንትሬት ንብሎ፣ እቲ ናይ ክሩስካ ድዩ ክሩስኬሎ፣ መሸላ ድዩ ሓዋዊስካ ዝዳሎ መግቢ ማለት እዩ። እዚታት ክትምገብ ኣለዋ። እዚ እንድሕር ተመጊባ ከኣኒ ሓደ እታ ላም ብጥዕናኣ ክትነብር ትኽእል፣ እኹል ፍርያት ትህልዋ፣ እሳ ትወልዶም ምራኹት ከኣ ጥዑያት ክኾኑ ይኽእሉ ማለት እዩ። እቲ ሕርሻ ከኣ ኩሉ ግዜ ሃብታም ይኸውን ማለት እዩ። ምትኽኻእ እዩ። ሕጂ ላም ህይወት ዘለዋ ነገር ስለ ዝኾነት ኩሉ ግዜ ንሳ ክትኣርግ ከላ ንሳ ዝወለደተን ኣብቲ ሕርሻ ኩሉ ግዜ ክህልዋ ክኽእል ኣለወን። ሕጂ ንሳ ከተዳቕላ ከለኻ ናታ ዝተወለዳ ምራኹት ካብኣ ዝበለጻ ክኾና ክኽእል ኣለወን። ኣብዚ ሕጂ ክትጥንቀቕ ኣለካ፣ ትመርጾ ኣርሓ ወይ ከኣ እዚ ኣርቲፊሻል ኢንሲሚኔሽን ንብሎ፣ ብምድቓል፣ ብመርፍእ ምድቓል ኢና ንጽውዖ። ንሱታት ከኣ ኣብኡ ከኣ ኣዚኻ ጥንቁቕ ክትከውን ኣለካ ማለት እዩ። ሕጂ ንሓንቲ ላም ዝመገብካያ እንድሕር ክትህበካ እንድሕር ኮይና፣ ሓደ እታ ቀንዲ እታ ላም ዓሌታ ዝበለጸት ዓይነት ዓሌት ክትከውን ክትክእል ኣለዋ። ጸባ ኣብ ግዜኡ ክትጥቀመሉ እንተዘይክኢልካ፣ ብቐሊሉ ክበላሸው ይኽእል። ኣብ ኣተሓሕዛ ጸባ ልዑል ጥንቃቐ ይሓትት። ነዚ ብምግንዛብ፣ ትካል ዛክ ነቲ ዝሰርሕዎ ጸባ ናብ ርግኦ፣ ልኻይ፣ ፋርማጆን ካልእን ውጽኢት ጸባ ንምስራሕ ልዑል ጻዕሪ ኣካይዶም እዮም። ሓደ ዓቢ ስራሕ ክገድፍ ከለኹስ፣ ናይ ግድን ኣብ ልዕሊ በዓል ቤተይ ክድረብ ኢለስ ኣይሓስብን እየ ነይረ። ናተይ ስራሕ ክህልወኒ ኣለዎ። ምሕጋዝ ጥራይ ዘይኮነስ፣ እንታይ ክገብር ከም ዘለኒ፣ ኦልሬዲ ድሮ እቲ ፕሮሰሲንግ ጀሚርናዮ ኣለና፣ እቲ ናይ ልኻይ። ስለዚ ብኡ ክቕጽል ኣለኒ ኢለ እየ ሓሲበ። ሓደ ብዝሒ ጸባ ነይሩ፣ ብዝሒ ጸባ ኣብ ከተማ ነይሩ። ብኡ መጠን እውን እቲ ዕዳጋ ናይ ጸባ ኣብቲ ከተማ እውን እቲ ቀረብ ዝዓበየ ነይሩ ካብቲ ጠለብ። ስለዚ እቲ ጸባኻ ሓደ ሓደ ግዜ መሸጣ ክትስእነሉ ከለኻ፣ ሓደ ሓደ ግዜ ብዘይ ምኽኑይ ዝኾነ ኣገባብ ክምለስ ከሎ፣ ክጓሓፍ ከሎ ጸባኻ፣ እዚ ንምንታይ ይድርኸካ ማለት እዩ? ናብ ምምስራሕ ክትኣቱ ከም ዘለካ ሓደ ርዱእ ነገር ይኸውን ማለት እዩ። ሕጂ ድሕሪ እዚ 300፣ 400 ሊትሮ ጸባ፣ ድሓር ኣብ ከተማ ደቀምሓረ ከዓ ብብዝሒ ጸባ ነይሩ ኣብቲ ግዜ እቲ። እቲ ምምስራሕ እውን ድሮ ጀሚርናዮ ኣለና፣ ብናይ ልኻይ ማለት እዩ። ካብኡ ናብ መን ቀጺልና? ናብ ድሕሪ ገለ ዝወሰድክዎ ስልጠናታት ማለት እዩ። ናብ ምምስራሕ ናይ ፋርማጆ፣ ሞሰሬላ፣ ሪኮታ ናብኡ ቀጺልና ማለት እዩ። እዚ እቲ ቀዳማይ፣ እቲ ካልኣይ ገጽ ናይ ምምስራሕ እዩ። እቲ ቀዳማይ ገጽ ናይ ልኻይ ነይሩ ማለት እዩ። ፍርያት መግቢ ናብ ህዝቢ ብምዝርጋሕ ልዑል ጥንቃቐ ይሓትት። ምኽንያቱ መግቢ ብቐጥታ ምስ ህይወት ደቂ ሰባት ስለ ዝተኣሳሰር፣ ብዝግባእ ብቕዓቱ ዘረጋገጸ ክኸውን ይግባእ። ጸባሲ ብትሕዝትኡስ ኣዝዩ ሃብታም ዝኾነ መግቢ እዩ። ከምቲ ደቂ ሰባት ንደልዮ፣ ካልኦት ተጓዳእቲ ተህዋስያን እውን ብጣዕሚ እዮም ዝደልይዎ። ብኡ መጠን ከኣ ናይ ምብካል ዓቕሙ ከኣ ዝለዓለ እዩ ማለት እዩ። ሕጂ ናይ ምብካል ዓቕሙ ዝለዓለ ስለ ዝኾነ፣ እቲ ዝለዓለ ጥንቃቐታት ከተካይድ ክትክእል ኣለካ። እንታይ እዩ ሕጂ እዚ? እዚ መግቢ እዩ። ንመን ኢኻ ትቕርቦ ዘለኻ እዚ መግቢ እዚ? ንህዝቢ እዩ። ሕጂ ውሕስነቱ ዝተረጋገጸ ክኸውን ኣለዎ። ብቕዓቱ ዝተረጋገጸ ብኹሉ መለክዒታቱ ዝበለጸ ክኸውን ኣለዎ። እዚ ሕጂ ከመይ ጌርኪ በጺሕክዮ? እዚ ዓለም ትሰርሓሉ ዘላ እዩ። ከመይ ጌርኪ በጺሕክዮ እንድሕር ኢልካኒ፣ ሕጂ ኣነ ብዝተፈላለዩ ስልጠናታት ብምውሳድ እዩ በጺሐዮ ነዚ ጉዳይ እዚ። እንታይ እዩ ሕጂ እቲ ኣነ ዝሰርሖ ርግኦ ኸኣ ኣብ ሚኒስትሪ ሕርሻ ብሬጉላቶሪ ኩሉ ግዜ ይፍተሽ እዩ ወይ ከዓ ቸክ ይኸውን እዩ። ኩሉ ግዜ ንሳቶም ከዓ ናቶም ግብረ መልሲ ከዓ ኣለኒ። ስለዚ ነቲ ግብረ መልሲ እንዳረኣኹ ኩሉ ግዜ ቀጻሊ ዝኾነ ምምሕያሻት ክገብር ኣለኒ። ሕጂ ከምቲ ዝረኣኹሞ ሕጂ ኣብቲ እንዳ ጸባ ክትኣቱ ከለኻ ናቱ ኣልባሳት ኣለዎ፣ ናቱ ጫማታት ኣለዎ። ነፍሲ ወከፍ ገዛ ከማን እንዳቐየርካ መወዳእታ እታ ዝረኣኹማ እታ ናይ መዐሸጊትን እታ ናይ ፕሮሰሲን እታ ናይ መመስርሒት ገዛ ሕጂ ኣብኣ ክትኣቱ ከለኻ ናቱ ፍሉይ ክዳውንቲ ኣለዎ። እንተዘይኮይኑ ጸባ ብቐሊሉ ክብከል ዝኽእል መግቢ እዩ ማለት እዩ። እዚ ብክልተ ከብቲ ዝጀመረ ትካል ዛክ ሎሚ ካብ ጸባ ናብ ውጽኢት ጸባ ተሰጋጊሩ ኣብ ምርግጋጽ ውሕስነት መኣዛዊ እጃሙ ካብ ዘበርክት ዘሎ ትካል እዩ። ብድሆታቱ እንታይ ይመስል? ኣብዚ ግዜ እዚ እቲ ቀንዲ ብድሆ ኮይኑ ዘሎ እቲ ናይ መግቢ እዩ። መግቢ ናይ እንስሳ፣ መግቢ ናይ ከብትስ ልክዕ ከም ሰብ ኢና ንገዝኦ ዘለና። ልክዕ ከምቲ ንሰብ ገዚእካ ትምግቦ፣ ንእንስሳ ከምኡ ገዚእካ ክትምግባ መቸም ርዱእ እዩ። ቀሊል ኣይኮነን። ልዕሊ ኩሉ ንዓና ኸኣ ዳርጋ ኩሉ ናይ መግቢ ናይ እንስሳ ኣብዚ ገዛ እዚ ተገዚኡ እዩ ዝመጽእ። ንዐን ዝኸውን ናይ መግቢ ናይ ሓምላይ መግቢ ቦታ የብለንን፣ ፍሉጥ እዩ እዚ። እቲ ሓሰር ድዩ፣ እቲ ሳዕሪ ድዩ፣ እቲ ሓምላይ መግቢ ድዩ፣ ኩሉ ካብ ምግዛእ ስለ ዝኾነ ዳርጋ እቲ ስራሕሲ ኣብቲ ውሽጢ ክስታይ እዩ ዝዘውር። ተልእኾ ሚኒስትሪ ሕርሻ ንሓረስቶት ዘድሊ ደገፍ ብምግባር፣ ብኡ ኣቢሎም ሓረስቶት ሃገርና ናብ ዘመናዊ ሕርሻ ምእንቲ ክሰጋገሩ ብመንገዲ ኣባላቱ ሞያዊ ደገፍ ንሓረስቶት ምግባር እዩ። ተራ ሚኒስትሪ ሕርሻ ኣብ ዕቤት ናይዚ ትካል ኣነ ልዑል ኢለ እየ ዝገብር። ንምንታይ እዩ? ሓደ ብንኡስ ዞባ ደረጃ ኣለና ኣብዚ፣ መድሃኒታት ካብኡ ኢና ንረክብ፣ ክታበት ካብኡ ኢና ንረክብ። እኹል ከይከውን ይኽእል እዩ። እኹል ኢለ ገለገለ መድሃኒታት ኣለዉ ሕጂ ካብ ደገ ሒዝናዮም ንኣቱ ኣለዉ። ናይ ግድን ግዴታ ስለ ዝኾነ፣ ማለት ህይወት ዘለወን ስለ ዝኾና ናይ ግድን ክነእትወን ስለ ዘለና። ግን ሚኒስትሪ ሕርሻ መሕለቢ፣ ዘድልየና ኣቑሑት ንሕና ካብ ሚኒስትሪ ሕርሻ፣ ሞያዊ ስልጠና ካብ ሚኒስትሪ ሕርሻ ኢና ንረክብ። ኣነስ ክንደይ ኢለ እሞ ክዝርዝሮ እየ? ብመንገዲ እዘን ማሕበረይ ዝበልኩኻ ዝተፈላለዩ ዳይሬክት ካብኦም ኣይኹን እምበር ኣብ ትሕቲ ጽላል ሚኒስትሪ ሕርሻ ስለ ዝኾና ዝተፈላለዩ ስልጠናታት ኢና ወሲድና። ኣዝዩ ብዙሕ እዩ፣ ልዕሊ 10፣ 15 ተበልኩኻ ኣብ ውሽጥን ኣብ ወጻእን። ኣብዘን ሓጸርቲ ደቓይቕ ጉዕዞ ስራሕ ትካል ዛክ ተዓዚብና ኣለና። ኣብ መወዳእታ ግን እንታይ ኣፍርዮም? ውጽኢት ስርሖም ኣብ ምርግጋእ ዕዳጋ እጃሞም እንታይ ይመስል ምፍላጥ ኣገዳሲ እዩ። ዝርግሐ ናይዚ ናህና ንሰርሖ ሕጂ ዝያዳ እቲ ናህና ፍርያት ኮይኑ ዘሎ ርግኦ እንድዩ። እታ ናህና ርግኦ ዛክ ርግኦ እንድያ ትብል ዘላ። ካብ ናይ ፋርማጆ፣ ካብቲ ምምስራሕ ናይ ካልኣይ ገጽ ናይ ሞሰሬላ፣ ፋርማጆ፣ እታ ሪኮታን ካብአን ብሳልሳይ ገጽ ንሕና ርግኦ ኢና ጀሚርና። ኣብ ርግኦ ሕጂ ክንመጽእ እንድሕር ኮልና እታ ናህና ርግኦ ዛክ ርግኦ ትበሃል። ናታ ዝርግሐ እንድሕር እንደልናዮ ኸኣ ኣብ ዞባ ደቡብ ክሳብ በዓል ጸሮና፣ ክሳብ በዓል ሰንኣፈ፣ መንደፈራ፣ ኣስመራ፣ እዚ እቲ ናህና ዝርግሐ። ዳርጋ ዞባ ደቡብ ብምሉኡን ኣስመራን ክብል ይኽእል እየ ደፊረ። እቲ ጠለብን እቲ ቀረብን ኩሉ ግዜ ምዕሩይ ኣይኮነን። ንኣብነት ኣብ ግዜ ጾም ክኸውን ከሎ መብዝሕትኡ ኣማኒ ክርስትያን ካብ ጸባ ጾመኛ ስለ ዝኾነ ኣብኡ ትሽገር ኢኻ ናይ ግድን። እዚ ጾም እዚ ክሰዓር ከሎ ኸኣ እቲ ጠለብ ይዓቢ ካብቲ ቀረብ። ሕጂ እቲ ወቕትታት እዩ እቲ ዝውስኖ። ዝኸበርኩም ተዓዘብትና፣ ብናይ ሎሚ መደብ ዓጊብኩምን ተማሂርኩምን ክትኮኑ ተስፋ ንገብር። ኣብ ካልእ መደብ ክሳብ እንራኸብ ሰላም ቅነ።